ዓደይ። ኢሎም ዓበይቲ በይኖም ገዲፈዮም። ኢሎም ዓበይቲ ኣቦይ ናደይ። ኢሎም ዓበይቲ በይኖም ገዲፈዮም። ዘይብሎም በለይቲ። እንታይ ደኣ ኣልኩ መሲልኪ ጸለለ ወደይ ወሲዶሞ። ዕዋሎ። ድላይኺ ምልኪ በይነይ፣ ኣነ ናትኪ ንስኺ ናተይ። ቱኒ ፍቕሪ ህይወት ቀደም ማንታ ልቢ። ንኡሳትን ብሱላትን ክልቲኦም ድምጻውያን እዮም። ክልቲኦም ብዕድመ ንኣሽቱ። ብኣተሓሳስብኦምን ብጽባቐ ትሕዝቶ ደርፍታቶምን ግና ካብ መሳትኦምን ኣያታቶምን እንተዘይበሊጾም ኣይንእሱን እዮም። ኣብ ነፍሲ ወከፍ ደርፍታቶም ንረብሓ ንምዝንጋዕን ዝዓለመ ግዝያዊ ስራሕ ወጊድ ኢሎም ነቲ ፈቐድኡ ተዘርዩ ዘሎ መንእሰይ ንምትብባዕ፣ ንምጽንናዕ፣ ሞራሉ ንምብራኽ፣ ተስፋ ካብ ምሃብን ድምጹ ካብ ምዃንን ክሳብ ለይቲ ሎሚ ኣየዕረፉን። ክልቲኦም ከም ሰቦም ግዳይ እቲ ህልው ኩነታት ዓድና ኮይኖም ተሰዲዶም፣ እቲ ሓደ ኣብ ኤሮጳ፣ እቲ ሓደ ኸኣ ኣብ ኣፍሪቃ፣ እሞ ኸኣ ንልዕሊ 5 ዓመታት ናይ ህጻንነት ዕድሚኡ ኣብ መዓስከራት ኢትዮጵያ እዩ ጸኒሑ። ክልቲኦም በብወገኖም ንመንእሰያት ንምብርባርን ድምጹ ንምዃንን ብሓደ ህርመት ክዝይሙ ድሕሪ ምጽናሕ፣ ሕጂ ድማ ሰብ ይኽበር ብዝብል ኣርእስቲ፣ እቲ ሓደ ብግጥምን ዜማን፣ እቲ ሓደ ድማ ብድምጹ ናይ ሓባር ስራሕ ጆባእ ኢሎምና ኣለዉ። በረኸት መሰለን መድሃኔ ገብረመድህን ንኡሰይን። ሰላምታ ኣይረሳዕናን ክቡራት ተኸታተልትና። ከም ዝፍለጥ ስነ ጥበበኛ መስትያት ሕብረተሰብ እዩ። መድረኽ ክርከብ እንከሎ ንሕብረተሰቡ ወኪሉ ይድይብ ከም ዘሎ ኣሚኑ ትርግታ ህዝቡ ከድምጽ ከም ዘለዎ ኸኣ ኩሉ ስነ ጥበበኛ ክስሕቶ ዘይብሉ ሓቂ እዩ። ጎኒ ጎኒ እቲ ውልቃዊ ስራሕኻ ኣብ መድረኽ ወጺኻ ድምጺ ሕብረተሰብካ እንተዘይኣድሂኻ፣ ቃንዛን እህታን እቲ ዝተወጽዐ ክፋል ሕብረተሰብካ እንተዘይኣስሚዕኻን፣ ብመገዲ ጥበብካ ነቲ ውጹዕ ወገን እንተዘየጸናኒዕኻን ሞራሉ እንተዘየበረኽካን ናይ ሕልና ዕጋበት እውን ኣይትረኽበሉን። ክእወን ከሎ ትልሀ፣ ህዝብኻ ክሓዝን ንስኻ ትሕጎስ፣ ጎደሎ ከሎ መሊኡ፣ ዘየለ እንከሎ ኣሎ እናበልካ ንሕብረተሰብ ናብ ጌጋ ኣንፈት ትመርሕ ስነ ጥበባዊ እንተኾንካ ግና ምስ ሕልናኻ ከብድን ሕቖን ኮንካ ኣለኻ እሞ መልሰሉ ደኣ ዘየብል ኣይኮነን። ብዙሓት ድምጻውያን ነናቶም ኩርናዕ ሒዞም ገለ የርብሓና እዩ ዝብልዎ፣ ገለ ኸኣ ንህዝቢ የርብሕ እዩ ዝብልዎ ስርሓት በብእዋኑ ኣብ ዝተፈላለዩ ቻነላት የቕረቡልና እዮም። ገለ ናይ ፍቕሪ፣ ገለ ናይ ሃገር፣ ገለ ናይ ምንባር፣ ገሊአን ናይ ምፍልላይ፣ ገለ ድማ ናይ ስደት፣ ኣዝዩ ብዙሕ ትሕዝቶታት ኣብ ነፍሲ ወከፍ መዓልቲ ኣብ ገጻት ዩትዩብ ይኹኑ ካልኦት ማሕበራዊ ሜድያታት ይፍነውልና እዮም። ንኹሎም ድማ ከከም ምርጫናን ከከም ዓይነቶምን ንዕዘቦም፣ ነስተማቕሮም፣ ምስ ገሊኦም ንልሀ፣ ምስ ገሊኦም ንትክዝ፣ ብገለ ንድሰት፣ ብገሊኦም ድማ ሞራልና ሓፍ ይብልን ንነቓቓሕን። እዞም ክልተ ውልዶ ድምጻውያን ግና ናብ ረብሓ ክኸዱ ይመረጹን። ንህዝቢ ናይ ባር ስርሓት ኣፍርዮም ከላህይዎ ጥራይ እውን ኣይሓረዩን። እንታይ ደኣ ውሽጡ ዝትንክፍ፣ ትሕተ ውንኡ ዘበራብር፣ ካብ ተስፋ ምቑራጽ ዘገላግል፣ ተስፋ ዝህብ፣ ንምስምማዕ፣ ንምክብባር፣ ንሓድነት ዝጉስጉስ ስርሓት ንምስራሕ እዮም መሪጾም። በቲ ዝኸበደ ኩርናዕ መሪጾም ከኣ ኣብ ህዝቢ እውን ኣዝዩ ገዚፍ ተቐባልነት ብምርካብ ብሓደ ወንጭፍ ክልተ ዑፍ ክሃርሙ በቒዖም። በቲ ነባርን ተዘካርን ደርፍታት ኣፍርዮም፣ በቲ ኸኣ ስሞም ክኹልዑ እውን ኣይተጸገሙን። ንሎሚ እምበኣር ነዞም ኣብ ንኡስ ዕድሚኦም ኣብዚ ሎሚ እዋን ቁም ነገር ዘለዎ ደርፊ ጠፊኡ ነባሪ ዝኾነ ስራሕ ዝሰርሕ የለን ኣብ ዝበሃለሉ ግዜ ኣዝዩ ብርቂ ዝኾነ ስርሓት በብእዋኑ ዘበርከቱልናን ዘበርክቱልናን ዘለዉ ንኡስ ድምፃዊ በረኸት መሰለን መድሃኔ ገብረ መድህንን ምስ ድሕረ ባይትኦምን ምስተን በብእዋኑ ዝሰርሕወን ደርፍታቶም ግጥምታተን እናተንተና ምስቲ መቐርና ከነካፍለኩም ኢና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ንዕድም። ፈለማ እምበኣር ብወዲ 18 ዓመት ውልዶ ድምፃዊ በረኸት መሰለን ስርሓቱን ክንፍልም። በረኸት መሰለ ፈለማ ኣብ ማዓስከር ሕንጻጽ ወዲ 11 ዓመት ህፃን እንከሎ በቲ ውሃ ዘበለ ድምፁን ናይ ባህላውያን መሳርሒታት ሙዚቃ ክራርን ዋጣን ብቕዓቱን እዩ። በቲ ብመገዲ ተኸለ መዝገበን ብጾቱን ኣብ ኣለና ቲቪ ዝተዳለወ ናይ ታለንት ሾው መደብ እዩ ፈለማ ናብ ህዝቢ ዝተቐልቀለን ምስ ህዝቢ ዝተላለየን። እዚ ኣፍቃሪ ኣብርሃም ኣፈወርቅን የማነ ባርያን ምዃኑ ዝገልጽን ከምኦም ክኸውን እውን ክቱር ባህግን ዘለዎ ውልዶ ድምፃዊ ኣብ ማዓስከር ሕንጻጽ ኮይኑ እዩ ዕድመ ንእስነቱን ናይ ስነ ጥበብ ጉዕዞኡን ፈሊምዎ። በታ ናይ ኣብርሃም ኣፈወርቂ ደርፊ ዝኾነት መለይ እትብል ደርፊ ኸኣ ዝያዳ ስሙ ናብ በረኸት መለይ ከም ዝተቐየረት ኣብ ዝተፈላለየ ኣጋጣሚ ገሊጹ ኣሎ። ኣዝዩ ትሑትን ብሱልን ኮይኑ ከምቲ ኣብ ሓደ ቃለ መሕትቱ ዝበሎ ምስ ንእሽቶ ትኸይድ ተኾንካ ንእሽቶ ጥራይ ኢኻ ትወስድ፣ ንእሽቶ ኸኣ ትኸውን። ምስ ዓቢ ትኸይድ ተኾንካ ግና ዓቢ ትወስድ፣ ዓቢ ኸኣ ትኸውን ዝበሎ ካብ ምስ መሳርትኡ ምስ ዓበይቲ ዝያዳ ከም ዘዕልልን ኣብ ብስለት ኣዘራርብኡን ኣተሓሳስብኡን ድማ ዝያዳ መዛንኡ ጸብለል ከም ዝብል ካብ ቃላቱን ስነ ምግባሩን ክግመት ይከኣል። በረኸት ድሕሪ እዛ ናይ ኣለና ቲቪ ኣጋጣሚ ጸኒሑ ኣብ ዝተፈላለየ ኣጋጣሚታት ኣብ መድረኽን ኣብ ዝተፈላለየ ቻነላትን ተዓዲሙ ናይ ኣብርሃም ኣፈወርቅን ካልኦት ዓበይቲ ድምፃውያን ደርፍታት እናደገመ ክረአ ድሕሪ ምጽናሕ ኣብ 2019 ወዲ 15 ዓመት እንከሎ ብተስፋ ስላሴ ገብረ ኣነንያ ኣዝማሪኖ ሆፕ ተገጢማ ብገዛእ ፍትው ዝተዜመት ምስ ተሰማማዕና እትብል ጣዕመ ዜማ ናብ ህዝቢ ኣቕረበ። ደሃይኩም ይጥዓም ወገነይ፣ ከመይ ኣለኹም? ደሃይኩም ይጥዓም ኣሕዋተይ፣ ኣበይ ኣለኹም? ደሃይ ሃቡና ሻዒልኩም ደሃይ ግበሩ፣ ክሪኦ ህዝበይ ብሂገ ተኸባቢሩ፣ ክሪኦ ህዝበይ ብሂገ ተደማሚሩ። ደሃይ ሃቡና ትጥዑም ደሃይ፣ ረሃዋ ዘለኣለም መታን ክደሃይ፣ ኣብቲ ምውዳቕ እውን እኮ ትንሳኤ ኣሎ፣ ብድድ ንበል ምትንሳእ ንኽኣሎ። ጻጸ እኳ ዝስከም ልዕሊ ሚዛኑ፣ ከመይ ደኣ ሰባት ዘየመዛዝኑ? ንጸዋወር ከም ጽሆት ምድሪ፣ እወ ጽባሕና ክዕንብብ ክፈሪ። ፍቕሪ ክዓርቀና ልብና ንሕድሶ፣ ሕቶ ህላወና ሎሚ ንመልሶ። እዛ ዓለም ኣብ ቀርና ተበጽሓ እንከላ፣ ስለምንታይ ንሕና ጭራ ንኾነላ? ስምዕዋ፣ ስምዕዋ ንሳ ትብሎ ኣለዋ፣ ስምዑና ስምዕዎም ዝብልዎ ኣለዎም። ከምኣቶም ንሳቶም፣ ከማና ንሳቶም፣ ምስ ተሰማምዓና ዓለም ትሰምዓና፣ ምስ ተሰማምዓና ዓለም ትሰምዓና። ሃገር ማለት ህዝቢ እዩ ቀለማ፣ ሓድነት እዩ ሕብራ፣ ሰላም እዩ መዝሙራ፣ ስኒት እዩ ባንዴራ፣ ከምታ ንምነያ ክትከውን ኤርትራ። ብምባል ከኣ ኣብ ንኡስ ዕድሚኡ ንፍቕሪ፣ ንምክብባር፣ ንምስምማዕን ንሓድነትን እትጉስጉስ ፈላሚት ወግዓዊ ስርሑ ኣበርኪቱ። ብዘለዋ ተፈታውነት ከኣ ክሳብ 2.4 ሚልዮን ቪው ክትበጽሕ ክኢላ። በዚ ኸይተደረተ ኸኣ ልክዕ ኣብ ዓመቱ ኣብ ጥቅምቲ ዓመተ 2020 ብዳንኤል ሓድሽ ተገጢማን ተኣልያን ብበረኸት ዑቕባ ሚካኤል በራሙ ዝተዜመት ብሉጻት ተዋሳእቲ ከም ኣድያም ስብሃቱን ኤፍሬም ኣፍሮን ዝተሳተፉላ ተመንየ እትብል ክሳብ ለይቲ ሎሚ መቐረታ ዘይሃሰሰት ኣዝያ ብልጽቲ ስራሕ ኣብ ሳእየት ቲቪ ኣወፊዩልና። ተመንየ ልዕሊ 4 ሚልዮን ቪው ተራእያ፣ ሓንቲ ካብተን ዝለዓለ ቪው ዘለወን ደርፍታት ሃገርና ክትከውን በቒዓ። ኣብቲ ዝተፈነወትሉ ኣጋጣሚ ድማ ኣብ ሓደ መዓልቲ 200,000 ቪው ብምርኣያ ናይቲ ሽዑ ግዜ ናይታ ቻነል ሪከርድ ክትሰብር ብምብቃዓ ካብቲ ሽዑ እዋን ኣዛራቢ ዝነበረ ኣርእስታት እዩ። ኣብ ሰሙና ኸኣ 1 ሚልዮን ብምብጻሕ እውን ካልእ ክብረ ወሰን ናይታ ደርፊ እዩ። ገለ ካብ ትሕዝቶኣ ምስ እንርኢ ኸኣ፣ ዝሓለፈ ዝድገም ዘይመስል፣ ክድገም ተመንየ ናብ ገዛና ክብል፣ ዝተፈላለና ተኣኻኺብና ቁርር ዝበለት ማሞቕ ገዛና። ክንደይ ተመንየ ግዜ ክምለስ፣ ምህርቲ ቤትና ሓቢርና ክንሓፍስ፣ ክንደይ ተመንየ ዓቢ ንእሽቶና ከምዛ መኣዲ ብሓደ ሓቢብና። መን ይጸልእ ጽቡቕ ንግናይ ገዲፉ፣ መን ይጸልእ ሰናይ ንእከይ ነጊፉ። የሕዋተየ ተመንየ ክኣኻኽበና፣ ሕንቃቐ ስድራ ናፊቐ ኣመና። ተመንየ የሕዋተይ ተመንየ ጽቡቓት፣ ወጃዕ እንክትብሉ ተመሊስኩም ንቤት። ዝለመደቶ ወደይ ምስ ኣቦይ ኮፍ ኢላ፣ ደቃ ኸቢብና የእቲና ማእከላ። ተመንየ የሕዋተይ ተመንየ ኣመና። ሓወይ ኤሮጳ፣ ሓፍተይ ካናዳ፣ እቲ ሓደ እስራኤል፣ እቲ ሓንቲ ብጅዳ፣ ኣደይ ኣብ ገዛ፣ ኣነ በፍሪቃ ዝብል ዕላልና የብቅዓልና በቃ። በቃ ኸኽትም ብማዕዶ ሰላምታ፣ ኣብ ጉዕዞ ምንባር ክትፈሊ ደረታ፣ ኣብ መረበትና ምስዳድ ዘይብሉ፣ ቤተይ ዓለመይ ኢልና እነኹድደሉ። በቃ ተመንየ ተመንየ ኣመና፣ ግዜልና ንግዜ ንኸሶ፣ ጨው ዝሰኣነ ምንባርና ምንባርና ክኽሕሶ። ከምኡወ ተመንየ በርሃውሃው በርሃውሃው ዘሎ ባና፣ ሰቲ ክንስነስ ኣብ ልዳት ገዛና። ሕጂ ተመንየ ብዘይ ቆጸራ፣ ሰናይ ባህጊ መን ከይዳፈራ። ንሳ ትምኒተይ እታ እንኮ ባህገይ፣ ትእኽኽብ ኢልና ክንመልእ ዓይንደይ። እወ ተመንየ ሕጂ ተመንየ፣ ትእኽኽብ ኢልና ክንመልእ ዓይንቦይ። ብምባል ከኣ ስደትና ኣሕጺሩ ኣብታ ምጭውቲ ገዛና ምስቶም ፍትዋት ወለድና ክኣኻኽበና ዘለዎ ትምኒቱ ብምግላጽ፣ ንልቢ ነፍሲ ወከፍ ካብታ ማሙቕ ቤቱ ተፈልዩ ብናፍቖት ስድርኡ ዝልሎ ዘሎ ኤርትራዊ እትትንክፍ ብርቂ ስራሕ ኣበርኪቱልና። በዚ ዘይተደረተ ውልዶ ድምጻዊ በረኸት መሰለ ምስ ብጾቱ ቅድሚ 6 ወርሒ ኣብ ሓምለ 2021 ከኣ ካልእ ብርቂ ስራሕ ኣብ ተመሳሳሊ ቻነል ሳእየት ቲቪ ርኸቡ ኣይትስኣኑ ኢልና። እዛ ብተመሳሳሊ ከም ናይ ተመንየ ብዳንኤል ሓድሽ ተገጢማን ተኣልያን ብበረኸት ዑቕባ ሚካኤል በራሙ ዝተዜመት ዜና ብዝብል ኣርእስቲ ዝተሰርሐት ደርፊ፣ ናብ ኣብ ዕድሚኡ ዝርከቡ መንእሰያት ከም ብሶላኣ ዘጥፈአት መርከብ ሓባሪ ይደሊ ኣለኹ፣ ሰብ ይደሊ ኣለኹ፣ ትስፉው ዜና ሂቡ ዘርእየኒ መገደይ ብምባል ረዚን መልእኽቲ ዝሓዘት እያ። ምሉእ ትሕዝቶኣ፣ መን ኣሎ ኣጆኻ ዝብለኒ፣ ተስፋ ሂቡ ሰናይ ዘስምዓኒ፣ መን ክብለካ ኣታ ኣበይ ከይበለ፣ ምስሊ ቤተይ ምስላ እናሰኣለ፣ ኢደይ ሒዙ ስመይ ዘጽሕፈኒ፣ ተስፋ ጽባሕ እናለ ዝኣልየኒ፣ ዜና ዝህበኒ ጥዑም ዜና፣ ተስፋ ንቤተይ ትስፉው ዜና። ጽባሕ ናተይ ካብ ኮነት ሎሚ ተሒዘያ፣ ሰብ ደልየ ግና ዝኣሊ ብልበይ ክሪኣ። ሓወይ ሓፍተይ ዝብሎ ፍቕሪ ዝምህረኒ፣ ሰብ ምዃንካ ጥራይ እኹል እዩ ዝብለኒ። ኣጆኻ እናለ ካብ ጎነይ ዘይፍለ፣ ተስፋ ምስሊ ጽባሕ ጥዑም እናዕለለ፣ ከም ዕድመይ ክሓስብ መጻኢ ማእኪለ፣ ዘለኒ ዋህሊለ፣ ኣንፈተይ ከጸብቕ ብማዕዶ ኣስተብሂለ። እሞ ኸመይ ኢለ ከምዚ ሓረግ ኮይነ ደጋፊት ትደሊ፣ ብነብሰይ ደው ኢለ ህይወተይ ዘይኣሊ። ከመይ ኢለ እሞ ንጽባሕ ከለሊ፣ ተስፋ እንተዘየለ ዝህበኒ ሓይሊ። ደቂሰ ተሲኤ ናተይ ዝብሎ ጽባሕ፣ ሰላም ዝህበኒ ንኽውንኖ ምውጋሕ። ንዓቕመይ ኣሚኑ ዘለኒ ትሕዝቶ፣ ጽብሐይ ዝሓሊ ናባይ ደሓን ይእቶ። እዝን ከምዝን እናለ ሓዲኡ ዝኣሊ፣ ገኒሑ ዝምዕድ ካብ ነብሱ ዘይፈሊ፣ ሕዛእትን ሓሰርን ፈላልዩ ዘቐምጥ፣ ተስፋ ምስሊ ጽባሕ ኣብ ልበይ ዝውቅጥ። ሎሚ ተኣልየኒ ጽባሕ ምርኩስካየ፣ ፍረ ፈልሲ ኢድካ መጸበቒኻየ። ንዓኻ ይሓይሽ ትብሎ ባበለኒ፣ ተስፋ ሰኒቐ ካብ ሎም ዘሳግረኒ። ዜና ዝህበኒ ጥዑም ዜና፣ ተስፋ ንቤተይ ሰናይ ዜና፣ ንዓይ ዝኸውን ጥሉል ዜና። ብምባል መጻእየይን ጽብሐይን ንኸጸብቕ፣ ሕማቕን ጽቡቕን ንኽፈሊ፣ ተስፋን ሞራልን እናሃበ መገደይ ዘርእየኒ ሰብ ይደሊ ኣለኹ ብምባል ምስ ዕድሚኡ እትኸይድ ብልጽቲ ደርፊ ኣዚምልና። ኣብ ውሽጢ ውሑድ ኣዋርሕ ከኣ 1.3 ሚልዮን ክትበጽሕ ክኢላ። ነዘን ክልተ ንመንእሰያትን ንወለዶ ናይ ዕማመይን ኣነቓቓሕቲ ዝኾና ስርሓቱ ዝገጠመን፣ ከምቲ ብደንደን እስማዒል ዝተገልጸ ኣወንታዊ ህየሳ ናይታ ቪድዮ ብኣዝዩ መሳጢ ጥበብ ዝኣለየን ዳንኤል ሓድሽ ኢንፊኒቲን ነቲ ስራሕ ዝመወለ ሳእየት ቲቪን ድማ በዚ ኣጋጣሚ ክምስገኑ ይግብኦም። ብኻልእ ተመሳሳሊ ትሕዝቶ ክመጹና ኸኣ ንጽበዮም። Once a winner, always a winner ማለት ሓንሳብ ዕዉት ኩሉ ግዜ ዕዉት ከም ዝበሃል፣ እዚ ኣብ ንኡስ ዕድሚኡን ኣብ ሓጺር ግዜን ብሉጽን ኣነቓቓሕን ስራሕ ካብ ምስራሕ ዘየዕረፈ በረኸት መሰለ፣ ሕጂ ድማ ቅድሚ ቁሩብ መዓልታት በቲ ብተመሳሳሊ ንመንእሰያት ዘነቓቕሕ ደርፍታቱ ዝፍለጥ መድሃኔ ገብረመድህን ንኡሰይ ዝተገጥመትን ዝተዜመትን ብኣዳል ሙሉጌታ ዝተኣልየት ሃኒባል ቴድሮስ ዝርከቦም ተዋሳእቲ ዝተሳተፉላ ሰብ ይኽበር እትብል ሓዳስ ብልጽቲ ስራሕ ኣብዚ ሓዳስ ዓመተ 2022 ኣብ ስታር ኢንተርተይንመንት ቅድሚ ቁሩብ መዓልታት ወፊዮምልና ኣለዉ። ሰብ ይኽበር ብሓፈሻ ንጭካነ ደቂ ሰባት ኣብ ልዕሊ ሰባት፣ ብፍላይ ከኣ ምስዛ ኣብዚ እዋንና ገዲዱ ዘሎ ቅትለት ኤርትራውያን ኣብ ልዕሊ መጻምዶም ወይ እውን ውሉዶም ኣመልኪታ ዝተሰርሐት ምዃና ካብ ትሕዝቶ ግጥማን ክሊፓን ክግመት ይከኣል። ምሉእ ትሕዝቶኣ ምስ እንርኢ ኸኣ፣ ሰብ ምዃን ገዲፉ ሰብ ምምሳል መሪጹ፣ ውጹዕ ተዳሚጹ ኣበይ እሞ ተደሚጹ፣ ጸሓይ ከክትበርቕ ሕሰምና ዝደምቕ፣ እዚ ውጹዕ ህዝቢ ሰማይ ኮይናቶ ምድሪ። ሰብ ይኽቡር ልዕሊ ኩሉ ፍጡር፣ እንታይ ደኣ ኣብ ዘይንቡር ንነብር? ኣብዚ ዘመን ጥርዚ ናይ ምዕባለ፣ እንስሳ እንዶ መሰሉ ተኸብረ። ንሰብ ግዳ ባዕሉ ዝሓረዮ፣ ስለመን ድዩ ጎይታ ዝተሰቕሎ? ዝፈጠረ ከሎ ሰብ ክቡር ክብል ዝተሳቐየ፣ ሰብ ብዝፈጠሮ ትርጉም ሰብ ሓሲሩ ይሳቐሎ። ጽባሕ ሎሚ ኮይና ትማሊ ምስ ኮነት እዛ ሎሚ፣ ካልእ እዩ እቲ ህይወት ሎሚ ደሎ ኮይኑ እቲ ናይ ዓሚ። ነዛ ዓለም ዝኣምና እንተሎ ኣይተንስአን ደቂሱ እዩ ዘሎ። ሕጂ ንኹን ጸግዒ ናይ ውጹዓት፣ እንግድዓ እምበር ኣይንኹን መንድዓት። ጽባሕ ከሞ መን ዶ ይፈልጣዩ፣ ኣይነቕልሎ ትርጉም ሰብ ክቡር እዩ። ሰብ ሰብ ክቡር ኣይድገም ኣይነብር፣ ዝፈጠረ እናኽበሮ ዝተፈጥረ ይብድሎ፣ እቲ ከምኡ ዝተፈጥረ። ሰብ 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 በዳሊ፣ ሰብ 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 ተበዳሊ። ግደፍ ሰብ ከም ሰብ ኩን፣ ክንዲ ምምላእ ኣይተጉድል። መን ከይህሉ ሰብ ኣሕሲሩ ዝኸበረ፣ ኣሎ ዲኽን መዋእል ዝነበረ? ንዝሓልፍ ብዘይሓልፍ ከይንኽሰስ፣ ምንባር ሓንቲ ሕጂ እምበር ስለ ሓቂ። እቲ ሕሩይ ዝተሓርየ ሰብ ዘይኮነን ዝኸበረ፣ ዝፈጠረ እናኽበሮ፣ ዝተፈጥረ ይብድሎ፣ እቲ ከምኡ ዝተፈጥረ። ሰብ ክቡር ኣይድገም ኣይነብር፣ ዝተሓርየ ክቡር ኢኻ፣ ክብሪ ሃቦ ንኸማኻ፣ ክቡር እዩ ሰብ፣ ሰብ ወይኽበር። ክቡር እዩ ሰብ፣ ሰብ ወኽበር። ብምባል ከኣ ፈጣሪ እኳ እናኽበረና፣ ንሕና ንምንታይ ኢና ዘይንከባበር? ንምንታይ ኢና ንጨኻኸን? ሰብ ክቡር እዩ፣ ኣይድገምን እዩ፣ ኣይነብርን እውን እዩ። ስለዚ ነቲ ሓንሳብ ምንባር ተፋቒርናን ተኸባቢርናን ንንበር ዝመልእኽታ ብልጽቲ ደርፊ በቲ ምኡዝ ድምጹ ኣዚሙልና። በረኸት ናይ ትግረ ደርፊ ከም ዝፍትን እውን ኣብ ገለ ኣጋጣሚ ተዓዚብናዮ ኣለና። ካልኦት መሳርሒ ሙዚቃ ከም ሻምብቆ፣ ጊታር፣ ኦርጋን እውን ካብ ምፍታነን ዓዲ ይውዓለን። ውልዶ ድምፃዊ በረኸት መሰለ ከምቲ ተኽለ መዝገበ ኣብ መዓስከር ሕንጻጽ ኣብ ዝተኻየደ ታለንት ሾው ክትሪኦ ከለኻ ዕንጭ ቁሊት፣ ትሕዝትኡ ግና ክንዲ ግዛዕ ዝበሎ ዘይከም ዕድሚኡ ስራሓቱ ኣዝዮም ገዘፍትን ዓቢ መልእኽቲ ዝሓዙን እዮም። ካብዚ ንላዕሊ ክሰርሕ ምዃኑ እውን በብእዋኑ ይገልጽ እዩ። ኣብ ጥበብ ሰሲና ናይ ሰሰን ኢንተርቴይንመንት በረኸት ንበረኸት ግለጾ ተባሂሉ ምስ ተሓተተ፣ በረኸት ኣቦን ኣዲኡን እግዚኣብሔርን ዝባረኾ፣ ኣብ ንኡስ ዕድሚኡ ኣብ ዝለዓለ ደረጃ ጥበብ ክበጽሕ ዝጓየ ዘሎ፣ እንትርፎ ኣብ ጥበብ ኣብ ክፉእ ዓለም ዘየለ እዩ ብምባል እዩ ንነብሱ ገሊጽዋ ነይሩ። ዝተረፈ ናይ ስነ ጥበብ ጉዕዝኡ ኸኣ ከምዛ ዘለዋ ክቕጽለልና ንምነ። ትሕትንኡ፣ ላዛ ኣዘራርብኡ፣ ስነ ስርዓቱን ኣኽብሮቱን ኣብዚ ንኡስ ዕድሚኡ ርኢኻ ከም እንቃቑሖ ከይስበረካ ትፈርሖ። ከምቲ ኣብታ ዜና እትብል ደርፉ መገዲ ዘርእየኒ ይደሊ ኣለኹ ዝበሎ፣ ብዙሓት ዓበይቲ ስነ ጥበባውያን ተሓጋጊዞም ናብዚ ደረጃ ከም ዘብጽሕዎ፣ ንብድሕሪ ሕጂ እውን ነፍሲ ወከፍ ምንቅስቓሳቱ እናተኸታተሉ ክኹስኩስዎን ነዛ ብጽቡቕ ጀሚርዋ ዘሎ መገዲ ክዛዝማ ክሕግዝዎን፣ ነቲ ድሕሪ ዝና ህቡብነትን ጉብዝናን ክመጹ ዝኽእሉ ኣሉታውያን ሳዕቤናት ጽላል ኮይኖም ከሳግርዎን፣ ንእሽቶ ኣብርሃም ኣፈወርቂ ዝነበረ ዳግማይ ኣብርሃም ኣፈወርቂ ክሰርሕዎን ምንዮትና ወሰን የብሉን። እዚ ይመስል ንሎሚ ዝበልናዮ ትሕዝቶ። ክቡራት ተኸታተልቲ ኤሪ ዛራ ኢንተርቴይንመንት፣ ኣብ ዝመጽእ መደብና ኸኣ ምስ ደርፍታት እቲ ካልኣይ ንኡስ ድምጻዊ መድሃኔ ገብረ መድህን ንኡሰይ ዘላሊ ትሕዝቶ ሒዝናልኩም ክንመጽእ ኢና። ኣብዚ መደብ ዘለኩም ሃናጺ ርእይቶ ኣብ ቦታ ኮመንት ጸሓፉልና። ምሳኹም ዝጸናሕኩ ሙሴ ግርማጽዮን እየ። ክሳብ ብዝተፈልየ ትሕዝቶ ንራኸብ ከኣ ኣኣብ ዘለኹሞ ሰላምን ጥዕናን ንኹላትኩም። ናይ ክልቴና ኣልሆና ደቲ ከም ቀደም ተፈላሊና፣ ኣልሆና ደቲ ከም ቀደም ወይስ ተረሳሲና? ሰበይ ልበይ ቀልበይ ከመይ መጺኺ ሕጂ ኸናበይ፣ ሕጂ ኸናበይ? ሰበይ ልበይ ቀልበይ ናበይ መጺኺ ሕጂ ኸናበይ፣ ሕጂ ኸናበይ? ህይወት ቀደምኪ ዘክሪ ኣይጠልመካን ክትብሊ፣ እዚ ዝኹሉ ሕማመይ ኣይድቅስን በይነይ። ንስኺ ብሰናይ ኣነ ብስቓይ ክንከውን ሕራይ፣ ንዓኺ ምቁር ንዓይ መሪር ከም ሸሙ ነበር።